Hello, hello. Hi, everybody. ኣድሓነት እየ፣ ከመይ ከመይ? Hi, how many people walked with me? So I'm back. I had to go straight ናብ ስራሕ ዳግዮ መፀ። So ሕጂ ንግሆ ተኣሽሙ ጁሰይ ስለ ዘይገበርኩ ሕጂ ጁስ ይገብር ኣለኹ ማለት እየ። I already have my vitamin C water. Hello, hello. Hi, everybody. Let me know, by the way, እንድሕር ትሰምዑኒ ኣለኹም, and make sure you share. So I'm gonna share with you guys. I've been sharing pictures and everything of my juice and my walks. I've been sharing, but busy ስለ ዘበርኩ፣ ግዜ ስለ ዘይነበረኒ just share ይገብር ነይረ እቲ pictures ማለት እዩ። Hello, hello, welcome, welcome, welcome. መን ኣትዩ ኣሎ? Hi, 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 everybody. ደሓን ዶ፣ ደሓን ዶ? I know ጠፊአኩም, right? Busy. But anyway, I'm gonna share with you guys ቪድዮ ገይረ፣ ላይቭ ገይረ ሕጂ እቲ ጁስ ደብሎ ሸር ክገብር ምሳኻትኩም ማለት እዩ። And I'm gonna share with you guys secret ingredients ሎማዓንቲ ንኩልኩም ኣብ ፋሚሊኹም ኣብ ገዛና ከብለና ዘድልየና ማለት እዩ ንኩልና። ነቶም special needs ጥራሕ ዘይኮነ ንኩልና። Hi ሩታ, hello. ንኩልና ማለት እዩ። እና you know ንኩሉ ሰብ ኣብ ዝመፅእ። I'm a family coach and a licensed professional counselor, and it's our life, it's our lifestyle, so we just love to share ምስ ኩሉ ሰብ because ስለ ዝሕግዝ ስለ ዝኾነ ማለት እዩ, right? Hi, hi everybody. So I'm gonna share with you all እቲ ጁስ ዝሰርሖ ማለት እዩ። እንድሕር ሕቶ እንድሕር ኣለኩም ከዓ you can ተብልዎ ትኽእሉ ኢኹም። I will answer it ዳሕራይ ግዜ ምስ ረኸብኩ ገለ ማለት እዩ፣ ቆልዑት ምስ ደቀሳ ዳሕራይ ድሕሪ ስራሕ። Welcome, welcome everybody. Hi, hi. So I'm gonna share with you ቀልጢፈ ማለት እዩ እቲ ጁስ ትሰርሖ። I do use alkaline water. ባዕልካ እውን ክትሰርሖ ትኽእል ኢኻ። ለምን እንድሕር ኣለካ፣ cucumber ገለ ቅድሚ ሕጂ ሪአኩም ነይረ። So or you can just buy alkaline water also. So ማይ የድለና፣ ጁሰር ከዓ እንድሕር ኣለካ በለፅ ማለት እዩ። And we have rainbow juice, right? ምስተን ቆልዑት rainbow juice ንሰርሕ ንግሆ ንግሆ because እሱ ቢለን ይኸዳ ማለት እዩ። After our camel milk እሱ ከዓ ንሰትዮ ማለት እዩ። Okay, so this is the rainbow. I don't know if you guys can see it. Rainbow ንደቅና specially ከነብሎም ከለና rainbow እንድሕር ኢልናዮም፣ rainbow juice, let's make it እንድሕር ኢልናዮም ዝበለፀ ማለት እዩ። ንሳቶም ከዓ excited ኮይኖም ምሳና ይሰትይዎ ማለት እዩ። ቀስ እንዳበልና። Of course Gracie, we've been juicing forever. ክንደይ ዓመት ሕጂ? A lot. Gracie ኣይትሰትየልና እያ ነይራ። ፌት ትሰትየልና። ፌት መግቢ ካብ ትጅምር ኣትሒዛሲ እሱ እያ ብጁስ እያ ተቢላ ማለት እዩ። So she'll fight you for it. ግሬስ ከዓ ተመስገን ኣምላኽ ሕጂ ኣብዚ በፂሓቶ ዘላ፣ ተመስገን ኣምላኽ ምሳና እቲ ጁስ ተኣሽሙ ትሰቲ ማለት እዩ። Welcome everybody, welcome family. ኣብዚ እንድሕር ኣለኹም yesterday ሼር ገይረልኩም ነይራ ናይ ግሬስ ዝነበረቶ ከመይ ነይራ፣ 3 ዓመትን ፈረቓን ከላ ከመይ ነይራ and እንታይ ዓይነት ፃዕርታት ንገብረላ ነይርና ማለት እዩ። እቲ ስቕ ኢልካ ኣይኮነን፣ ብዙሕ ፃዕርታት ብዙሕ ሳክሪፋይስ ኢና ገርናላ። Number one ከምቲ ኩሉ ግዜ ዝብሎ lifestyle change ከድለካ እዩ። It's not oh ንሕጂ ተኣሽሙ ኢልካ ኣይኮነን ማለት እዩ። ስለዚ lifestyle change ከድለካ እዩ። Alright, recovery እንድሕር ደሊኻ ናይ ኦቲዝም ዲ ናይ ዝኾነ autoimmune እንድሕር ደሊኻ lifestyle change ዘድለካ። It's not ናይ season ጥራሕ ኣይኮነን። Oh እዚኣ ሞ ክገብር እየ ክሓልፎ እየ ኣይኮነን ናይ ኦቲዝም ነገር ወይ ናይ ዝኾነ autoimmune ማለት እዩ። ስለምንታይ ከም ዝበልኩ ኩሉ ነገር ኣብ ማዕናጡና ስለ ዝጅምር ማለት እዩ, right? ኣብዚ ኣይኮነን፣ ኩልና ኣብ ማዕናጡና እዩ ዝጅመር because መዓንጣ እታ ካልኣይቲ ሓንጎል እያ ኢሎማ፣ እታ ካልኣይቲ brain ማለት እዩ ኢሎሞ። It should be ሓደ around because ኣብ ኩሉ መዓንጣ ይጅምር፣ ካብ መዓንጣኻ ናብ ኩሉ ነገራት ይኸይድ ማለት እዩ። ስለዚ it's very important ማዕናጥና ከነብሎም ማለት እዩ። Very important እቲ healthy bacteria ናትና ብጣዕሚ healthy ክኸውን ምእንቲ፣ microbiome ናትና፣ እቲ ጋርደን ኣብ ውሽጢ ዘሎ ጋርደንና, right? እቲ ጋርደን ኣብ ውሽጢ መዓናጥና ዘሎ healthy ከም ዝኸውን ክንገብሮ ኣለና ማለት እዩ። So ንግሆ እንታይ ንገብር? Share with you, okay? So ማይ እናሃለና I just do ሽኮር። Again ሽኮር ኣይንገብርን ኢና። ሽኮር ከም ዘኽእል ግዜ ሽኮር is like drug እዩ, right? Approve ዝተገብረ drug እዩ። ኣብ ዓለም ዝቐትል ዘሎ ብዙሕ ሽኮር እዩ ማለት እዩ። So ተምሪ፣ organic ተምሪ ሓደ። So ሽኮር ኣይንገብረሉን ኢና ማለት እዩ። Is ተምሪ ክልተ። We compose everything, everything ንሕና compose ኢና ንገብሮ፣ ኣይንድርቢን ኢና። That's ከምኡ ጌርና ኢና ነዕብዮ ተኣሽምና ማለት እዩ። So we have ተምሪ, we have ባዕልኻ እንድሕር ዕቢኻዮ ዝበለፀ። We have ካሮቲ, rainbow we said, right? ቀይሕ ሱር። You don't have to ቀይሕ ሱር። ሕጂ ኣነ ኣይብሎነ፣ እዚ ኣውዕዮነ ወይ ከዓ ኣይብስሎነ because እቲ natural ናቱ ክተብል ምእንቲ ክተብስሎ ትኽእል ኢኻ፣ but ጁስ ክገብሮ ከለኹ especially ኣይብስሎነ። I also add goji berry. I don't know ብዙሕ ሰብ goji berry ይፈልጦ ድዩ? Goji berry is very important antioxidant. Plums very good ንመዓናጥና ማለት እዩ። Take care of መዓናጥኻ። Apple is very good. ኩሉ ነገር እዚ ንገብሮ ዘለና of course veggie and fruits ኩሉ ነገር ፋይበር ኣለዎ። ፋይበር እዩ ዘድልየና number one ንመዓናጥና ከነብል ማለት እዩ። ሰብ ብዙሕ ኣይብልነ። And then we also have papaya. Papaya is in season right now. We love it. ኩሉ ግዜ ንሕና by the way ኣብ ሲዝን ዘሎ እንድሕር በሊዕና፣ ኣብ ሲዝን ዘሎ ፍሩታ ድዩ ዋላ ኣሕምልቲ ድዩ እንድሕር በሊዕና ብጣዕሚ ዝበለፀ ማለት እዩ, right? Because our body ብኸምኡ እዩ ተቢሉ። And we also have kale. ኣብ ገዛና ነዕብዮ ኢና kale ከዓኒ ንሃለ። You could banana ተኣሽሙ, you don't have to because ተኣሽሙ ስለ ዝገበርኩሉ፣ ተምሪ ስለ ዝገበርኩሉ, but you could put ንእሽተይ banana ክትገብር ትኽእል ኢኻ ማለት እዩ። I'm putting ንእሽተይ እንጣጢዕ, right? እንጣጢዕ and also moringa powder, just 1 teaspoon moringa powder, moringa tea, moringa powder ምስ ጸባ ተኣሽሙ ጌርካ ክትገብር ትኽእል ኢኻ። So here's this. Now እታ secret ingredients ዝበልኩም, this is ብጣዕሚ ንኩልና ኣድላይት ማለት እዩ። Especially ንኩልና፣ especially ንደቂ ኣንስትዮ ከማና ኣብቲ ግሩፕ፣ ቴሌግራም ግሩፕ ከምቲ ሼር ዝበልኩኹም, my iron level has been low and ኣብ ዓመት ዓመት ኩሉ ግዜ ቸክ ንግበር፣ ናይ ደቅናን ናትናን ኩሉ ግዜ ቸክ ንግበሮ ኢለኩም። Especially እቶም special needs ዘለና ናይ ብሓቂ ኣብ ዓመት ሓደ ግዜ እቲ ቫይታሚንስ ናይ ኩልና፣ allergies and እዚ ኩሉ ነገር ቸክ ንገብሮ ኣለና because especially iron is ብጣዕሚ ኣብ ደቂ ኣንስትዮ ውሕድ እዩ and then ደቅና ከዓኒ ማለት እዩ iron deficiency ስለ ዘሎ። ካልእ እውን ቫይታሚን D፣ ቫይታሚን C፣ B12 or the B complex ብጣዕሚ ቸክ ክንገብሮ ኣለና ማለት እዩ። So እሱ ኩሉ ነገር ጌርና ዓመት ዓመት ኢና ንሕና ንገብር። ብቀዳማይ ጌርናዮ ሼር ገይረልኩም ነይረ። ናይተን ቆልዑት ከዓ ናተይ iron down ኮይኑ ኣቢሉ ቅድሚኡ ንርእየ ነይረ iron because I know how my body feels. So iron ክወስድ ጀሚረ ነይረ already, but check ምስ ገበርክዎ ከዓ ኣብኡ ኣርእዩ ማለት እዩ። So it's very important ደቂ ኣንስትዮ especially this is important, iron ናትና። So እቲ secret ingredients ናይ ሎማዓንቲ ደርእየኩም ዘለኹ is sea moss. Sea moss ብዙሕ ሓበሻ ኣይፈልጦን እዩ፣ ብዙሕ ሰብ ኣይፈልጦን እዩ። Sea moss ካብ ማይ ዝመፅእ፣ ካብ ባሕሪ ዝመፅእ፣ ከምዚ seaweed ምሽ ኣሎ ኣብ ባሕሪ ዝበቁል ማለት እዩ። እቲ ብጣዕሚ that's the secret ingredients and ብጣዕሚ ዘድልየና ማለት እዩ ኣብ ገዛና because iron ብዙሕ ኣለዎ። 8.9 milligram of iron ኣለዎ, which is half፣ ፍርቂ ናይቲ ናይ መዓልታዊ ተኣሽሙ ማለት እዩ፣ daily value ተኣሽሙ ክንወስዶ ዝግባእና ማለት እዩ። እዚ sea moss ከዓኒ 92 minerals እዚ body ባዕሉ ዘብሎ of the 101 ተኣሽሙ ይብሎ እዩ ማለት እዩ። ኣብቲ ውሽጢ ናቱ ኣለዉ፣ እቲ ትሕዝቶ ኣለዎ 110። Our body has 110 ኩሉ minerals ማለት እዩ። 92 እቲ ናትና body ዘድልዮ ዘለዎ ባዕሉ ደብሎ ማለት እዩ። ኣብዚ sea moss ኣሎ። That means ንኩሉ ነገር ካብ ርእስና ክሳብ ጫፍ እግርና ክንጥቀመሉ ንኽእል ኢና እዚ ማለት እዩ። ነቶም special needs ዘለና ጥራሕ፣ ንኩልና እዚ special ደቂ ኣንስትዮ ከም ዝበልኩ iron deficiency ኣለና፣ ቫይታሚን ኩሉ ነገር you can think of, vitamin C፣ ቫይታሚን D፣ ቫይታሚን E፣ ኩሉ ነገር እዚ ብዙሕ ነገር ፖታስየም ኣለዎ፣ everything ካልሲየም ኣለዎ። ካልሲየም ጥራሕ ካብ ጸባ ኣይኮነን ዝመጽእ፣ ካብ ብዙሕ ነገራት ኣሎ ማለት እዩ ዝመጽእ። እዚ ከዓ ብጣዕሚ ተኣሽሙ ኣለዎ። More ከመይ ገይረ ከም ዝሰርሖ ከርእየኩም እየ። ኣብዚ ግዜ ስለ ዘይብለይ already ሰሪሐ ናይ ተኣሽሙ ኣብ ፍሪጅ ዝፀንሐ ከርእየኩም፣ ከመይ ጌርካ ዝስራሕ እውን ከርእየኩም እየ ማለት እዩ። ብጣዕሚ ማግኔዝየም ኩሉ ነገር ኣለዎ። Special needs ዘለና ቆልዑት ከዓ calm down ክኾኑ ስለ ንደልዮም ከብሉ ብጣዕሚ ኣገዳሲ እዩ እዚ ማለት እዩ። This is ብጣዕሚ amazing ተኣሽሙ እዩ። I hope you, so this is like እቲ ጀል ምስ ሰራሕካዮ ኣብ ከም ጀል ኢኻ ትገብሮ ማለት እዩ። ከምዚ እዩ ዝመስል ማለት እዩ። You can make it ብጣዕሚ water፣ ማይ ተኣሽሙ ክትገብሮ ትኽእል ኢኻ እቲ፣ but this, and then ንኣብነት ክትገዝኦ ከለካ ሕጂ ከምዚ እዩ ዝመስል። This is what sea moss looks like. It smells like ተኣሽሙ። እንታይ እዩ ዝጨኑ? ካብ ባሕሪ ስለ ዝመፅእ ደሎ፣ ካብ ማይ ስለ ዝመፅእ ደሎ it smells like ማይ ማለት ከምዚ ካብ ውቅያኖስ ገለ ዝመፀ ምሽ ወይ ቀይሕ ባሕሪ ክትከይድ ከለካ ምሽ ይጨኑ፣ እቲ ከም እቲ ማይ ምሽ ይጨኑ። ካነ ንዓይ ብጣዕሚ ከምዚ ኣብ you know, like ባፅዕ ዘለካ ቀይሕ ባሕሪ ከምኡ እዩ ዝጨንወካ። So it brings memories ማለት እዩ። ፅቡቅ እዩ ንዓይ ደብል ጨው ኣለዎ። So ከምዚ ኢሉ እዩ ዝመፅእ ማለት እዩ። ግን ንእሽተይ እያ ተድልየካ። ንኣብነት እዚኣ ሕጂ I like seaweed, I like ማስ ኩሉ ነገር ታሽ ማለት እዩ። ንእሽተይ እያ ተድልየካ። ንምንታይ ኣብ ማይ ምስ ኣረኽካዮ ንፍሕ እዩ ዝብል ማለት እዩ። ብጣዕሚ ንእሽተይ እያ ተድልየካ። So this is ከምኡ እዩ ዝመስል ማለት እዩ። እዚ ከዓ ንርእሲ እዚኣ ሕጂ ንእሽተይ እያ። ማይ ምስ ገበርካዮ ኡፕስ ይንፋሕ እዩ ማለት እዩ። ብጣዕሚ ኤክስፓንድ ይገብር። So ካብኡ ውፅኻ ከዓ ክትሓፅቦ ኣለካ፣ ብጣዕሚ ክትሓፅቦ ኣለካ። ስለምንታይ it has a lot of, especially natural እንድሕር ኮይኑ፣ ኦርጋኒክ እንድሕር ኮይኑ፣ ካብ ታሽሙ ዝመፀ ሲዊድ ኣለዎ ወይ ካልእ ነገራት ምስኡ ዘበለ ኣለዎ ማለት እዩ። So ክትሓፅቦ ኣለካ፣ እቲ ጨው ክትሓፅቦ ኣለካ፣ ኩሉ ነገር። So ከምኡ ምስ ገበርክዎ ከምዚ እዚ ሕጂ ተሓፂቡ እዩ። እዚ ከዓ ሽዑ ንእሽተይ ንእሽተይ እየ ገይረ because ዓብዪ እዩ ዝኸውን ብጣዕሚ። እዚ ከዓ ብዙሕ ከዓ የድልየካን እዩ። ንኣብነት ሕጂ ኣብ መዓልቲ ሲ ክልተ ቴብል ስፑን መብልዒ ማንካ ምሽ ኣሎ፣ ክልተ ኣብ መዓልቲ ሲ ክንድኡ እንድሕር ኣቢልካ ሲ ይኣኽለካ እዩ ማለት እዩ። Right? So I already did ንግሆ፣ so ብዙሕ ኣይብለንን እዩ። So ቲስፑን፣ ክልተ ቲስፑን ጥራሕ ክጥቀም ንሕጂ ማለት እዩ። ስለዚ ብጣዕሚ ናይተን ቆልዑት ንግሆ ከደ ካልዋ ቀልጢፈ የብል። So I already put እዚ ኩሉ already ገይረሉ እየ ምሽ። By the way, hello, hello, ኣበይ ኣለኹም? Banana is good. Banana is good, just not too much. Again, ሽኮር ብጣዕሚ ካንዲዳ፣ remember ካንዲዳ፣ ካንዲዳ likes candy። ነተን ቆልዑ በዓል ግሬስ ከብላኻ ይኽእላን ማለት እዩ። እዚ ሕማቅ ባክቴርያ ኣብ ውሽጥና ዘሎ ካንዲዳ ወይ ይስት እንድሕር ኣሎ ሽኮር እዩ ዝበልዕ ማለት እዩ። ካብ ሽኮርን ካብ ገለን ከነብል ኣለና ማለት እዩ። ዋላ በናና ሽኮር እዩ፣ ግን ናቹራል ሽኮር ስለ ዝኾነ we have to be careful ብዙሕ ከይነብል ማለት እዩ። And carbohydrate ትኺሉ ናብ ሽኮር ስለ ዝልወጥ። So you see, this is it። እዚ ሕጂ ከምዚ ጌርካ እንድሕር ኣቢልካዮ ንክልተ ሰሙን ክተቕምጦ ትኽእል ኢኻ ኣብ ፍሪጅ ማለት እዩ። So I can use it። Sticky እዩ ዝኸውን። እዚ ብጣዕሚ ነቲ ንዓና መዓናጡና ብጣዕሚ ፅቡቅ ገይሩ እዩ ዝሕግዞ ማለት እዩ። ነቲ ኩሉ you know, leaky gut ንብል፣ ነቲ ኩሉ ናትና ጋርደን ወይ እቲ ማይክሮባዮም ብጣዕሚ ቴክ ኬር ይገብሮ ማለት እዩ። Everything ቁሩብ ክውስኸሉ እየ እንዳረኣኻ ታሽሙ ተብል ማለት እዩ። It depends እንታይ ዓይነት ቀጢን ዲኻ ትደልዮ እቲ ጁስ ናትካ ወይ ታሽሙ። I think I share ገይረልኩም ነይረ ምስ ደን ቆልዑ ታሽሙ ነበርኩ። This is what we do. We're trying to go back። ብጣዕሚ ጁሲንግ ናትና ህይወት እዩ ነይሩ ማለት እዩ። And then relax ጌርና፣ especially ግሬሲ ታሽሙ ምስ ኮነት ደሓን ታሽሙ ምስ ኣተወት ኩሉ ነገር ሪላክስ ጌርና ንዓኣ ታሽሙ፣ but we're going back ናብቲ you know ዝሓግዘና ኩሉ ነገር ማለት እዩ። ኣብዚ ምስ መፃና ከዓ ቢዚ ኮይና ኩሉ ነገር ነዚ ከነዕሪ ነዚ ከነዕሪ ኩሉ ነገር ማለት እዩ። ሰብ ብኩሉ ነገር like ብኩሉ ነገር we're trying to go back ናብቲ ዝነበርና። I always say go back to your roots ንብል ምሽ፣ go back to your roots። ኩሉ ነገር ንበልዖ ነብሎ። So far ኩሉ ነገር ባዕልና ኢና ነፍርዮ ዘለና ሕጂ። You've seen ብዙሕ ይወሲድና ብዙሕ ፃዕርታት፣ but we're able to do that። እግዚኣብሔር ይመስገን። ድሕሪ ፅዒርካ ኩሉ ነገር ፀማኻ ክትብል ትኽእል ኢኻ። So that's ብዙሕ ነብል ዘለና። And hello, hello. So hopefully you guys get inspired too, because we love to inspire people. ደቂ ሰባት ስለ ዝኾንና ኩሉ ግዜ we get inspired፣ ካብ ሰባት ኢንስፓየር ንኸውን፣ we inspire ከማና ዝኣመሰሉ ፋሚሊ ተኣሽሙን ማለት እዩ። So thank you, thank you everybody, thank you. So we'll go ahead ከፅምመኩም እዩ። Of course this is live, it's not ተኣሽሙ፣ so ከፅምመኩም። Yes, sound የለን because ርእስኹም ክሕመኩም ኣይደለኹን። ርእስኹም ክሕመኩም ኣይደለኹን ዥዥዥ ስለ ዝብል ማለት እዩ። Hello, hello. So ከንብብ ፀኒሐ ማለት እዩ። If you want to meet me, you can go to adhana.com and ቆፀራ ክትሕዙ ትኽእሉ ኢኹም ማለት እዩ። Not ግዜ የብለይን። I'm always running ከምቲ ትርእይዎ ማለት እዩ። You could go ኣብ adhana.com ቆፀራ ክትሕዙ ትኽእሉ ኢኹም ማለት እዩ። ኣብ one on one እንድሕር ደሊኹም ግሩፕ እውን ኣሎ። You can come in ኣብኡ። Information ብዛዕባ ኦቲዝም እንድሕር ኮይኑ everywhere ኣለኩም። 2-3 ዓመት everything free information ኣብ ዩቱብ ኣለኩም፣ ኣብ adhana.com ኣለኩም። Everything ማለት እዩ። እዚታት ኣብ everywhere ኣለኩም ማለት እዩ። So ኣብኡ ሪኢኹም everything ዘድልየኩም ኣብኡ ኣሎ ማለት እዩ። እንድሕር one on one consultation እንድሕር ደሊኹም ከዓ you can go ኣብ adhana.com፣ book now ዝብል ኣለዉ፣ ቆፀራ ክትሕዙ ትኽእሉ ኢኹም ማለት እዩ። So moving on. So there you go. Here's our rainbow juice. So here's it. ኣነ ናተይ ቁርብ ማይ ዘለዎ እየ ዝፈቱ ማለት እዩ። So here you go. Cheers. Here's to our health. ከም ዝበልክዎ እዚ እቲ sea moss ዘበልክዎ just ቁርብ ማለት እዩ። 8.9 iron ናይ ኣብዚ ኣሎ ማለት እዩ፣ which is 49% of እቲ daily value ንሕና ከነብሎ ማለት እዩ። That's a lot, right? Meat ዋላ የድለናን እዩ። ንኣብነት ኣነ ሕጂ iron liver፣ ቀይሕ ሱር ናይ ግድን ይብለ ማለት እዩ። But እዚ ከዓ ዋላ ካብ ኣትክልቲ ክንረኽቦ ከም ንኽእል ማለት እዩ። ብጣዕሚ ናቹራል እግዚኣብሄር ዘበሎ ማለት እዩ። ስለምንታይ ንባዕለይ like ክንገዝእ ከለና ሕጂ the best ነብል ማለት እዩ፣ right? ዋላ ስጋ ዋላ ኦርጋኒክ ኢልካ ገለ ኩሉ ነገር ተብል ማለት እዩ። But it's always ዋላ ከምኡ ኢልካ ቢልካ ባዕልካ ስለ ዘይተብሎ ናይ ሸቐጥ ስለ ዝኾነ ዕፉን እዩ ምግብዎም፣ ገለ የብልዎም፣ it's ብዙሕ ነገራት ማለት እዩ። So እዚ ናቹራል ከብልዎ ይክእሉን እዮም። እዚ ባዕሉ ዝበቁል ናቹራል ዝኾነ ነገር እዩ። ብዙሕ ካብኡ ክንጥቀም ንኽእል ኢና ማለት እዩ። ካልሲየም ከም ዝበልክዎ ካልሲየም 78 milligrams, I mean 72 milligrams. That's a lot, right? That's a lot. 92 of the body ብውሽጥና እቲ minerals ኣብ 110፣ ካብ 110 እዚ 92 minerals ኣብዚ sea moss ኣሎ ማለት እዩ። So imagine. By the way, ዶክተር ሰቢ እንድሕር ሰሚዕኹም ዘይትፈልጡ ነርኩም፣ ቅድሚ ሕጂ ክንደይ ግዜ ብዛዕባኡ ይዛረበ ማለት እዩ። ናቹራል፣ what's his name፣ ሓውና ብዛዕባኡ፣ ንፕሲ ሃስል ብዛዕባኡ ይብል ነይሩ። Something ብጣዕሚ ኣፍሪቃውያን እንድሕር ኮይና፣ ፀለምቲ እንድሕር ኮይና፣ እቲ ንሕና ክንበልዖ ዝግባኣና ምግብን ታሽሙ ብጣዕሚ ኣገዳሲ ማለት እዩ። For me ከምዚ ኩሉ ግዜ ዝብሎ ደቅና is a wake up call። ጓልና ብጣዕሚ ንዓና ብዙሕ ሓግዛትና ማለት እዩ። ንዓና ኮይንና እውን ብዙሓት ንኸውን ኣለና ማለት እዩ። ተመስገን ኣምላኽ፣ by the grace of God። እቲ lifestyle change ብጣዕሚ እዩ ዘድልየና ማለት እዩ። ጥራሕ እቶም special needs ዘለና ጥራሕ ዘይኮነ ብዙሕ ኢና ንብል ዘለና ማለት እዩ። ብዙሕ ኢና ኩልና ንህሰ ዘለና ማለት እዩ። Hello, hello. ካብ walk ዳጊኹም መፀ and then straight, you know, I meet you guys ከምዚ ኢለ ገለ ነገር ከምዚ ኢለ። So ምሳሕ time ስለ ዝኾነ ከዓ hey, let me share that ኢለ ማለት እዩ። ከመይ ጌርክ ክትሰርሕዮ ገለ ስለ ዝበልኩም። Here's cheers to our health. And it's very smooth. ክትሪኦ ከለካ እቲ sea moss especially መጀመርያ ብጣዕሚ ተኣሽሙ እዩ። Like it's like seaweed እንድሕር፣ I mean, I love seaweed anyway. ዋላ ኣቢለ ይበልዖ፣ so I like it. ግን ሃርድ እዩ ምስ ኣተወ ግን ከምዚ jelly ዝኸውን። It's amazing. ማይ ምስ ገበርካዮ ገለ jelly ዝኸውን ማለት እዩ። You see? እቲ consistency ናቱ especially እንድሕር የዕሪኻ ኣቢልካዮ ይዕሪ jelly ኸውን፣ ንኩሉ ካብ ርእስኻ ስጋዕ እግርኻ ክትጥቀመሉ ትኽእል ኢኻ። Everywhere ማለት እዩ። It's like power house እዮም ዝብልዋ። Everything ዘድልየካ እቲ ናትና body ዘድልዮ ሲ ኩሉ ነገር ኣብኡ ኣሎ ማለት እዩ። So we use that a lot. ኣብ ጁስ ክትገብሮ ትኽእል ኢኻ፣ ኣብ ሰላጣ ክትገብሮ ትኽእል ኢኻ፣ ኣብ ሱፕ ክትገብሮ ትኽእል ኢኻ፣ any ኣብ ኩሉ ከተእትዎ ትኽእል ኢኻ ማለት እዩ። Just ከምዚ መሕፈሲ ድዩ ዝበሃል፣ መሕፈሲ ክትጥቀመሉ ትኽእል ኢኻ anywhere. Naturally ወላ ሓንቲ ሕዋስ ወላ ሓንቲ ተኣሽመ የብሉን ንኩልና ማለት እዩ። ካብ ቆልዓ ክሳብ ኩሉ ሰብ ማለት እዩ። ኣብ ፋሚሊ ዘለና ኩሉ ክንጥቀመሉ ንኽእል ኢና። ንባዲ ናትና፣ እቲ ናትና microbiome ወይ እቲ ናትና ጋርደን ንብሎ ውሽጢ። We talk about ብዙሕ ብዛዕባ gut፣ leaky gut ንዛረብ ብዙሕ። ከም ኣብቲ ግሩፕ ዘለኹም especially ቴሌግራም ትፈልጥዎ ኢኹም already። እዚ ብዙሕ ብዛዕባ ኢና ንዛረብ። Heal the gut, everything else will heal itself. እቲ ጋት እንድሕር ሂል ጌርናዮ፣ that's what we did ንጓልና። እቲ ጋት ሂል ምስ ገበርናዮ፣ እቲ ሊኪ ጋት፣ እቲ መዓናጡ ዘበለ ማለት እዩ። I don't know ብትግርኛ፣ ዝነኾለ መዓንጣ ዘበለ ማለት እዩ። እሱ ሂል ምስ ገበርናዮ፣ ንዑ ምስ ኣሕወናዮ፣ ያ ኩሉ ነገር ካኒ ክዕረ ጀሚሩ ማለት እዩ። ኣብ ሪካቨሪ ኣሽሙ፣ ፖሲብል ሪካቨሪ ርኢኹሞ ኢኹም ከመይ ነይራ፣ ቪድዮታት ርኢኹሞ ኩልኹም ማለት እዩ። ከመይ ነይራ፣ ኣበይ በፂሓ ኣላ። ተመስገን ኣምላኽ፣ by the grace of God ኩሉ ግዜ ንብል። ስለምንታይ? ብዙሓት ኣለዉ ፋሚሊ፣ ብዙሓት ስቲል ነቲ ናቶም ተስቲሞኒ ዝፅበዩ ዘለዉ ማለት እዩ። And I appreciate that ኩልኽን ትፅዕሩ ዘለኹም ኣቦታት፣ ኣዴታት፣ ወለዲ ማለት እዩ፣ because it takes a lot, special moms, special needs moms especially. That's why ኢለኩም ንሕና we have to take care of each other, we have to take care of ourselves. Especially ኣነ ከም ዝብለኩም self care ብጣዕሚ ኣገዳሲ እዩ ንዓና ነተን special needs moms, because we take care of ኩሉ ሰብ take care ንገብር, right? You already know that, including me. ንባዕለይ እየ ደብል ኣለኹ። ንኩሉ ሰብ take care ንገብር ማለት እዩ። ሓደ ሓደ ግዜ ንነብስና ንርስዖ። ስለምንታይ? ኣብቲ ምሕጋዝ ተኣሽሙ ስለ ነብል ማለት እዩ, right? I'm guilty of that too ንባዕለይ። That's why ኩሉ ግዜ እንታይ ንብል? Okay, እታ ማም ነብሳ take care ክትገብር ኣለዋ, because እቲ ፊውል እንድሕር ዘይብልካ ንኻልእ ክትህብ ክትብል ይፅንቀቐካ እዩ, right? It becomes really hard ክትብል ትኽእል ኢኻ። ስለዚ ብጣዕሚ ኣገዳሲ እዩ። It's necessity, it's not ተኣሽሙ፣ necessity እዩ። ብጣዕሚ ኣገዳሲ እዩ ነብስና take care ክንገብር፣ and then ደቅናን ካልእን ምእንቲ ሓዳርናን ኩሉን take care ምእንቲ ክንገብር ማለት እዩ። So I appreciate you all. Please make sure share it. እንድሕር ንዓኻትኩም ሓጊዝኩም ንኻልእ ሰብ ከም ድሕግዝ እውን ንፍለጥ። It's rude. ኣይንደውል። ስለምንታይ? ላይፍ እንድሕር ኣትዩስ ከመይ ገይሩ እዩ ከብለካ? Especially ላይፍ እንድሕር ትሪኦ ኣለኻ ምድዋል እስና ፅቡቅ ኣይኮነን። ምስ ግዜ እንታይ ሽሙ ስለ ነብል ኣለና ማለት እዩ። But if it inspires you, that's what we love. We get inspired, our family, we get inspired, and we love to inspire people. We get inspired by people ከማና ዝኣመሰሉ ኢንስፓየር ዝገብሩ፣ ንሕና ከዓ ኢንስፓየር ንገብር ንካልኦት ማለት እዩ። ስለዚ I hope you guys have been inspired and share it, because sharing is caring. We care, that's why we share ማለት እዩ, right? ከምኡ ጥራሕ ዘይኮነስ we do the same thing too. So all right, ሰላም መዓልቲ፣ make it a great day. All right, bye bye. Let's see. Going out. It's still here. Hold on, hold on.